ዮንስሃ ኮነ በእንተ ልደቱ ለክርስቶስ እምቅድስት ድንግል ድንግል ውእቱ ኢየሱስ ክርስቶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ ወዲ በርባዓ ጓልን ሰይት ድማ በሰማንያ ከባብራክ ስላሴ ስተወለድኩም። ፍቁራት ህዝበ ክርስቲያን አፍቀርቲ አዴና ቅድስተ ቅዱሳን ቅድስት ድንግል ማርያም በማላድነታን በተራዳእነታን እተኣምኑን ትምህፀኑን ደቂ ዓዶም ንቅዱሳን ዝኾንኩም ፍቁራት ህዝበ ክርስቲያን ብሓፈሻ ናይዚ መንፈሳዊ ዩቱብ ቻናል ንቕሑ ተኸታተልቲ ዝኾንኩም ኣብ ርሑቕን ኣብ ቀረባን ዘለኹም ሰላም እግዚኣብሔር ኣምላኽ ምሳኻትኩም ይኹን። እግዚኣብሔር ኣምላኽና ነዛ ሰዓት እዚኣ ነዛ ግዜ እዚኣ ባሪኹን ቀዲሱን ብሰላም ብፍቕሪ ብጥዕና ስለ ዘብፃሕና ክብርን ምስጋናን ኣምልኾን ስግደትን ንዑ ይግባእ። እንኳ ናብ ብርሃነ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሰላም ብፍቕሪ ብጥዕና ኣብፅሕና። እንሆ ንልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክንርኢ ሒደት መዓልታት ይተሪፉና ዘሎ። ምክንያቱ ንፆመ ነቢያት ክንፀውም ንከለና ከምቲ ነቢያት ክውለድ እዩ እናበሉ እግዚኣብሔር መንፈስ ቅዱስ ሚስጢሩ እናገለፀሎም እግዚኣብሔር ብዝገለፀሎም ምስጢር ከዓ ንልደት ናይ ጎይታናን ኣምላኽናን መድሕናን ኢየሱስ ክርስቶስ ኣብ ርሑቕ ዘመን ኮይኖም ነቲ ክኸውን ዝግብኦ ነገራት ገሊኣቶም ከም ተፈፀመ ገይሮም እናፀሓፉ፣ ገሊኣቶም ክውለድ እዩ ድንግል ክፀንስ እያ እናበሉ ብምፅሓፍ ዝተነበይዎ ትንቢት ኩሉ ዝፍፀመሉ ዘመን ከም ዝኣኸለ ወይ እውን ነዚ ዘመን እዚ ዝኣኸለሉ ግዜ ዝበፅሓሉ ትንቢት ናይ ነቢያት ዝፍፀመሉ ግዜ በፂሕና ኣለና ማለት እዩ። ምክንያቱ ኩሉ ትፆምና ምክንያት ዘለዎ ኮይኑ ናይ ቤተ ክርስትያና ምክንያት ዘለዎ ማለት እንታይ እዩ? ኩሉ ንፆሞ ሸውዓት ናይ ኣዋጅ ኣፅዋማት ኩሉ ርእሱ ዝኸኣለ ምክንያትን ምስጢርን ዘለዎ እዩ መፅሓፍ ቅዱሳዊ ከዓ። ምክንያቱ ፆመ ነቢያት ኢልና ክንፀሙም ከለና ከምቲ ኣቐዲመ ዝበልኮ ነቢያት ንልደት ጎይታናን ኣምላኽናን መድሓናን ኢየሱስ ክርስቶስ ገሊኣቶም ንኽርዩ፣ ገሊኣቶም ነቲ ምስጢርቲ ክውለድ ምዃኑ ነቲ ንኣቦና ኣዳም ዝኣተወሉ ተስፋ ክርስቶስ ብርግፅ ክፍፅሞ ምዃኑ ኣግሂዶም ዝፀሓፍዎ ስለ ዝኾነ በዚ መሰረት ከዓ ንሳቶም ነዚ ትንቢት እዚ ንኽፅሕፉ ነዚ ልደት ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ከም ዝፍፀም ኣረጋጊፆም ብመንፈስ ቅዱስ ተመሪሖም ንኽፅሕፉ ብፆምን ብፀሎትን ብስግደትን ብሱባኤን ኩሉ ይኸዱ ከም ዝነበሩ ንሕና እውን ልክ ኣሰር ኣሰሮም ብምስዓብ ከዓ ንልደት ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ንኽሪ ፆመ ነቢያት ንፀውም ኣለና ማለት እዩ። ስለዚ እግዚኣብሔር ኣምላኽ እውን ፍቓዱ ኮይኑ እንሆ ንልደት ክልተ መዓልታት ይተሪፉና ዘሎ። እግዚኣብሔር ኣምላኽ ከዓ ክሳዛ ሰዓት እዚኣውን ብሰላምን ብፍቕርን ስለ ዘብፅሐና ክብርን ምስጋናን ውዳሴን ኣምልኾን ስግደትን ንዑ ይግባእ። በኣርከስ ልደት ጎይታናን ኣምላኽናን መድሓናን ኢየሱስ ክርስቶስ ንዓና እንታዩ ንዝብልን ከምኡ እውን ንልደት ጎይታናን ኣምላኽናን መድሓናን ኢየሱስ ክርስቶስ ክንርኢ ናበይ ክንከይድ ኣለና፣ ልደት ጎይታናን ኣምላኽናን መድሓናን ኢየሱስ ክርስቶስ ከ ብኸመይ ከነኽብሮ ኣለና ንዝብል ንከምዚ ዘጠቃለለ ነገራት ከም ፍቓድ እግዚኣብሔር ኣምላኽ ክንዘራረብ ኢና። እቲ ዝዛረብ እግዚኣብሔር ኣምላኽ እዩ፣ እቲ ዝምህር እግዚኣብሔር ኣምላኽ እዩ። ሰብ ካብ ገዛ ርእሱ ዝኾነ ዓቕሚ የብሉን። ስለዚ እግዚኣብሔር መንፈስ ቅዱስ ንዝምህረና ትምህርቲ እውን ፅን ኢልና ክንከታተል ቅዱስ ፍቓዱ ይኹነልና። ልደት ጎይታናን ኣምላኽናን መድሓናን ኢየሱስ ክርስቶስ
ንዓና እንሆ ኣዳም መጀመርታ ብሓጢኣት ኣብ ዝወደቐሉ ግዜ ንእግዚኣብሔር ኣምላኽ እውን ሱባኤ ብምእታው ንስለ በደሉ ንስለ ሓጢኣቱ ንስለ ውድቀቱ ኩሉ ንስለ ንእግዚኣብሔር ምብዳሉ ብንብዓት ኣሰንዩ ኣቦና ኣዳምን ኣዴና ሃይዋንን ሱባኤ ኣትዮም ነቢዖም ንእግዚኣብሔር ኣምላኽ ኣምሪሮም ነቲ ዝቐደመ ሂወቶም ነቲ ኣብ ገነት ዝነበርዎ ከይፀዓሩ ከይደኸሙ እግዚኣብሔር ብዝፈጠረሎምን ብዘዳለወሎምን ምግቦም እናበልዑ ኣዳም ንጉስ ናይ ገነት ሄዋን ድማ ንግስተ ገነት ኮይና ይነብሩ ከም ዝነበሩ ኩሉ ነዚ ነገር እዚ ስለ ዝሰኣንዎ ብዓብዪ እውን ፀጋ እግዚኣብሔር ኣምላኽ ብሰሪ በደሎምን ሓጢኣቶምን ካባቶም ተገፊፉ ስለ ዝነበረ ነዚ ከዓ ንክምለሰሎም ፀጋኦም ንክመልሰሎም እግዚኣብሔር ኣምላኽ ከምኡ እውን ፀላኢ ሰናያት እውን ብሓጢኣት ምሰው ደቆም ኣታሊሉ ምሰው ደቆም ኣዝዩ ይጭክኖም ስለ ዝነበረ እናሓሰበ እውን ብዙሕ ብዙሕ ስቅያት ከም ዝረኽቦም ይገብር ስለ ዝነበረ በዚ ኣቦና ኣዳምን ኣዴና ሄዋንን ኣምሪሮም በኺዮም ማለት እዩ። ኣምሪሮም ንእግዚኣብሔር ኣምላኽ ምስ ለመንዎ ልኡል እግዚኣብሔር ኣምላኽ ከዓ ንዝለመኖ ዝሰምዕ ንዝፀውዖ ኣለኹ ኢሉ ኣዒንቱን ኣእዛኑን ናብኡ ዘፅሉ ኣምላኽ ከም ምዃኑ ሩሕሩሕ ኣምላኽ ከም ምዃኑ መጠን የቕረ ባህሊ ኣምላኽ ከም ምዃኑ መጠን ንምሕረት ቅልጡፍ ዝኾነ ኣምላኽ ንቁጣዓ ግን ደንጓይ ዝኾነ ኣምላኽ ስለ ዝኾነ ልመኖኦምን ፀሎቶምን ሰሚዑ ከዓ ነቦና ኣዳምን ነዴና ሃይዋንን ከምዚ ዝብል ተስፋ ኣትሎም ነበረ። እንሆ ካብ ጓልጓልካ ተወሊደ ድሕሪ ሓሙሽተ መዓልትን ፈረቓን ከድሕነከ ብምባል ነዚ ተስፋ ነዚ ናይ ተስፋ ቃል እዚ ሂቦ ነበረ። ሓሙሽተ መዓልትን ፈረቓን ኢልዎ ዘሎ እንታይ እዩ? ሓንቲ መዓልቲ ኣብ ቅድሚ እግዚኣብሔር ኣምላኽ 1000 ዓመት ምዃና ቅዱስ ጴጥሮስ ይገልፆ እዩ። ስለዚ እዚ ስለ ዝኾነ ሓሙሽተ መዓልቲ ኢልዎ ዘሎ 5000 ዓመታት ክኸውን እንከሎ ፈረቓን ኢልዎ ዘሎ ከዓ 500 ከም ምዃኑ መጠን ድሕሪ 5000 500 ዓመተ ዓለም ጎይታናን ኣምላኽናን መድሓናን ኢየሱስ ክርስቶስ ነቲ ንኣዳም ዝኣተወሉ ቃል ኪዳን ግዚኡ ምስ ኣኸለ መልኣክ ቅዱስ ገብርኤል መልኣክ ካብ ሰማያ ሰማያት ካብ እግዚኣብሔር ኣምላኽ ተላኢኹ ናብ ወላዲታ ኣምላኽ ብምኻድ እንሆ ክትጠንሲ ኺኢሉ ብኽብሪ ከምቲ ንኣልኣዛር ከበስሮ እንከሎ ብድንጋፄ ዘይኮነ ኣልኣዛር ንድምፂ ወይ እውን ነቲ ናይቲ መልኣኽ መልእኽቲ ነቲ ናይቲ መልኣክ ብስራት ብዘይምቕባሉ መልኣክ ቅዱስ ገብርኤል እንሆ እዚ ህፃን እዚ ክሳእ ዝውለድ ዓባስ ክትከውን ኢኻ ከም ዝበሉ ኩሉ ኣብ ሉቃስ ወንጌል ምዕራፍ 1 ካብ ፍቕዲ 19 ጀሚርና ተንቢብናዮ ንረኽቦ ማለት እዩ። ስለዚ ልክዕ ከምኡ ዘይኮነ እንሆ ንወላዲተ ኣምላኽ ከበስራ ክኸይድ እንከሎ ግን ክንፉ እናሃረመ ንሱ ክወርድ እንከሎ መሬት ተንቀጥቂጡ ኣዝዩ ብርሃን መሊኡ ከምኡ እውን እግዚኣብሔር ኣምላኽ እውን እንታይ ኢሉ ኣጠንቂቆ ነይሩ ንቅዱስ ገብርኤል እንሆ ከተበስራ ንከለኻ ከምቲ ንዘካርያስ ዝገበርካዮ እንታይ ከትገብር ከይተሰንብዳ ብምባል ኣጠንቂቁ ከም ዝለኣኸ ኩሉ እዚ ማለት ከዓ ወላዲተ ኣምላኽ ክብሪ ዝግብኣ ስለ ዝኮነ ወላዲተ ኣምላኽ ኣዳ ኣምላኽ ምዃና እግዚኣብሔር ኣምላኽ እውን ኣቐዲሙ ዝሓረያን ዘዳለዋን ስለ ዝኾነት ከምኡ እውን ወላዲተ ኣምላኽ መልእልተ ፍጡራት ከም ምዃና ካብ መላእኽቲ ንላዕሊ እውን ስለ ዝኾነት ክብሪ ስለ ዝግብኣን ንመልኣኽ ከእግዚኣብሔር ኣምላኽ ኣጠንቂቁ ለኣኾ ማለት እዩ። በዚ ምክንያት ሊቀ መላእክት ቅዱስ ገብርኤል ካብ ሰማያ ሰማያት ብተሓጓስ ወሪዱ ንወላዲተ ኣምላክ ንቅድስተ ቅዱሳን ቅድስቲ ድንግል ማርያም ብክብሪ ኦ ምልዕተ ጸጋ እግዚኣብሔር ምሳኺ እሞ ደስ ይበልኪ፣ ጸጋ ዝመልኣኪ ኢኹ እሞ ደስ ይበልኪ፣ ንስኺ ካብ ኩለን ኣንስቲ ፍልይቲ ኢኺ፣ ፍረ ከርስኽ እውን ብሩኽ እዩ እናበለ ብክብሪ ኣመጊሱ ኣዳ ኣምላኽ ከም ምዃና መጠን ንዓ ዝግብኣ ክብሪ ብምሃብ ወዲ ክትወልዲ ኢኺ፣ ህፃን ክትወልዲ ኢኺ ብምባል ኣበሰራ። ኣብዚ ግዜ እዚ መቤታችን እዚ ብስራት እዚ ወይ እውን እዚ መልኣኽ ዝብላ ዘሎ ነገር ከምቲ ቀደም ነደይ ሄዋን ሰይጣን መላእከ ብርሃን ተመሲሉ ከም ዘስሓታ ኩሉ ልክዕ ከምኡ ዶ ይኸውን? እቲ ቀደም ነደይ ሄዋን ዘውደቃ ሰይጣን ንሱ ዶ ኸውን ብምባል ብልባ እናሓሰበት እዚ ከመይ ገይሩ ኮነለ? ኣነ ሰብኣይ ኣይፈልጥን እየ።
سبيت بزي زر سوايكا كمي غيرو يخون اذ نغير زي كمي لو يخون مسبلتو ليك ملائك قدوس جبرائيل تايلوا انه هو إلسابيت تازمركي درو اب غيزي ارغنا شاد شاي ورحا حيزالا نيغزيافير املاح دسانو نغير يلن ايلوا اسمع الو نغير زي سانو لغزيافير مسبلا نقالو بمئمان مالتي وبحقي نيغزيافير املاح دسانو نغير يلن بمبال نيا امتو لغزي نيا امتو يكونني بكمت بيلني بمبال تزبلكاني يخونلي بقى كم تزبلكا يو كم قالكا يخونلي مسبلته بزي مخنياتكا منفس قدوس وريدو اما حصنا بمحدار ጎይታናን አምላክናን መድኃኒናን ኢየሱስ ክርስቶስካ ከም ተጠነሰ ምርዳ ማለት ነው። ስለዚህ በዚህ ምክንያት መቤታችን ንጎይታናን አምላክናን መድኃኒናን ኢየሱስ ክርስቶስ ጠኒሳ በአውግስቶስ ቄሳር ዘወጸ ህጊ ስለዘነበረ ንቤተልሔም ቁቁጸሩ አብዘኸዱሉ እዋን አብዚ ጊዜ እዚ መህደርስ ኢኑ ጎይታናን አምላክናን መድኃኒናን ኢየሱስ ክርስቶስ መዕረፍ ጋይ ስለዚህ ተረኸበ አብ ቤተልሔም አብ መብል ዕማል ተወሊዱ ማለት ነው። እቲ ብርሃን ዝኾነ አምላክ ሰማያዊ ንጉስ ካብዘይ ምንባርና ምንባር ዘምጸና አምላክ ንኹሉ ዝፈጠረ እግዚአብሔር አምላክ መህደርስ ኢኑ አብ መብል ዕማል ተወሊዱ ማለት እዩ። ስለዚህ ብርሃን ናብ ዓለም መጸ ዓለሙን ብኡ ተፈጥረት ናብቶም ናቱ መጸ ቶም ናቱ ግን አይፈለጥዎን ናብቶም ዝተቀበልዎ ግን አይሉ ውሉድ አምላክ ክኾኑ መሰል ሃቦም በመባል ዮሐንስ ወንጌል ምዕራፍ 1 ፍቅድ 10 ይዛረም ማለት እዩ። ስለዚህ ቤተልሔም ኩለድን ከሎ ህዝብ ቤተልሔም ጎይቶም አይፈለጡን ህዝብ ቤተልሔም ጎይቶም በዘይ ምፍላጦም ሰባት ደቅ ሰባት ንህና ጎይታና በዘይ ምፍላጥና ፈጣሪዮም ዘለለዩ እንሳታት በጌን ላህምን ግን አብቲ ናይ ጎይታናን አምላክናን መድሃናን ኢየሱስ ክርስቶስ ደቂ ሱሉ ዝነበረ መብለዕማል አው ግን ብዙርዩ ኸቢቦም በስትንፋሶን ጌሮም የማሙቁዎ ኸም ዝነበሩ ይነግረና ቅዱስ መጽሐፍና ማለት ነው። እዚ ማለት አብ ሉቃስ ወንጌል ምዕራፍ 2 ከፍቅድ 1 ከ 20 ድህራን ቢብና በዛባ ለደት ጎይታናን አምላክናን መድሃናን ኢየሱስ ክርስቶስ ይገልጸልና ከመውን አብ ማቴዎስ ወንጌል ምዕራፍ 2 ድህራን ቢብና ሰብጥበብ ሰባ ሰገል ወርቀ ጣን ከርቤ ከም ዝገበሩሉን አብ ቅድሚውን ፍግም ይሎም ከም ሰገዱሉን ንረክብ ማለት ነው። ስለዚህ አብ ሉቃስ ወንጌል ምዕራፍ 2 ንረክቦን ታዩ ጓሶት መልአከ እግዚአብሔር አምላክ መጽዩ ነሆ አቢ ብስራተ በስራኩም አለኹ መድኃኒት አባድ ዳዊት ተወልዱልኩም አለ ምልክቱን እዚኩንኩም በአጥረትስ ተጠብለለ አመብልዕ ማልስ ተደቀ ዝደቀሰ ህፃ ክትረክብዩኹም በመባል እዛ አቢ ብስራት ከበስሮምን ኮሎ ቶም ጓሶት አብቲ ግዜት እንታይሎም ነዚ እግዚአብሔር አምላክ ዝገበረልና ክውን ነገር ክንርኢ ንዑናይና ቤተልሔም በመባል ተተሐይዞም ቶም ጓሶት ናብ ቤተልሔም እስከዱ ልከት መልአክ ዝበሎም ከምኡ ኾይኑ ረኸብዎ ይብለና ጥቃት ልከት መልአክ ዝበሎም ዘበሰሮም ብስራት ወልሓንቲ ነገር ለውጥ ዘይብሉ ልከ እሱ ከም ዝበሎም ኾይኑ ረኸቡ ይብለና ማለት እዩ። አብ መብል ዕማል ዝደቀሰ ህፃን በጽርቅቲ ዝተጠብለለ ህፃን አብ አባይቱ ዝተኣስረ ህፃን ከም ዝፀንሖም ከምኡውን ሰብአ ሰገላኡ ወርቀታን ከርበ ገቢሮምሉ ሰጊዶምሉ እቲ ንሰባ ሰገል መርሑ ዘምጾም ኮኸቡን ኣብ ልዕሊ እቲ ህፃን ዘለዎ ቦታ ወሪዱ ካብ ሰማይ ካብቶም ካልኦት ከዋክብቲ ተፈልዩ ወሪዱ ጠጠው ኢሉ ምፅንሑ ብርሃን በሪሑ ምፅንሑ ናይ በጊዕን ላምን እስትንፋስ እውን ኣብኡ ኣማሚቕዎ ከም ዝፀንሐ ዮሴፍ ኣረጋውን ሶሎሜን እውን ኣብኡ ከም ዝፀንሖ ኩሉ ነዚ እቲ መላእክ እግዚኣብሔር ኣምላኽ ዝበሎም ኩሉ ከውን ኮይኑ ከም ዝረኸቦ ወንጌል ሉቃስ ምዕራፍ 2 ካብ ፍቅድ 1 ክሳብ 20 ይገልጸልና ማለት እዩ። ስለዚ ከምቲ ዞም ጓሶት ነዚ እግዚአብሔር አምላክ ዝገበረልና ከውን ነገር ክንርኢ ንዑናይና ቤተልሔም ከም ዝበልዎ ኩሉ ሎሚ ንልደት ጎይታናን አምላክናን መድሃናን ኢየሱስ ክርስቶስ ክንርኢ እንድሕር ኮይና ናብ ቤተልሔም ክንከይድ ኣለና። ስለዚ ቤተልሔም ተባሂላ ዘላ ቅድስት ቤተ ክርስቲያና ከምቲ ጎይታናን አምላክናን መድሃናን ኢየሱስ ክርስቶስ ወደ 12 ዓመት ኣብ ዝነበረሉ እዋን ንኢየሩሳሌም ክነግዱ ወላዲተ አምላክ ምስ ዮሴፍ አረጋዊ ሒዞሞ ኣብ ዝገሽሉ እዋን ንሱ ንድሕሪ ተሪፉ ከም ዝነበረ እሞ ሰለስተ መዓልቲ ተጓዒዞ ብድሕሪኡ ምስ ኣንዎ ወደይ ጠፊ ኢላ መቤታችን ሰንቢዳ ንድሕሪ ተመሊሶም ክደልይዎን ከሎ ኣብ ኢየሩሳሌም ኣብ ማእከል ሊቃውንቲ ኮፍ ኢሉ ክሓቶምን ክምልሰሎምን ክሓትዎን ከረድኦምን ሚስጢር ክገልጸሎምን ኩሉን
بزدنق طباب كمهرو من كله تنحوه مالتي سلازه ابز غزيزي مبيتاچين ودي نمنتاي زغبر كانا مسولتو ابتنا يا ابوي بيت كم زركب دو ايتفلطونيهم يلو كم زملسلا نرخو مال سلازي غويتا زركب ابيتو بيتو خابي اندرلنا قدس بيت كريستياننا مالتي سلازم بار نحناون لومي ናቤት እግዚአብሔር አምላክን መጽሕን ከላለና ለደት ነገይታናን አምላክና መድሐናን ኢየሱስ ክርስቶስ ከነ ክብር ዳአንበር በስተፈላለየ መንገዲ አብዘይ ተደለየ ቦታ ክንርከብን አብዘይ ተደለየ ቦታ ከይድና ከነብዕሎን ይብልናል ናብነት አመት መጸ ዝኾነ በዓላት ናቤት ክርስቲያንና አብዝኾነሉዋን ብብዝፋ አጋጣሚ እንርዮ ነገራትን ታዩ ዋላ በአድቨርታይዝመንት እንርዮ ነገራትን ታዩ በመክንያት በዓል ደት አብ ከምዚ ናይት ክለብ በዓል ክስቶ ደረፍቲ በዓል ክስቶ ናይ ጓይላ ተጻውት ዘለዎ ቦታ ተዳሊሎ ብምክንያት በዓል ደት ካብ ለይቲ ሰዓት ክንድዚ ክሳዕ ወጋሕታ ወጋሕቲ በለይቲ ናይ ባንዲ ጾታ ኣሎ እና ተባሃለ ዝግበር ነገራት ኣሎ ማለት እዩ ንሕናውን ዋላውን ናብ ለይታዊ ትልሂታት ዋላ ከይከድና ማለት እዩ ኣብ ቤትና ንበዓሉ ማለት እዩ ኣብ ክንድኒ ቤተ ክርስትያን መፂና ልደት ጎይታናን ኣምላኽናን መድሓናን ኢየሱስ ክርስቶስ ከምቲ ዝግባእ ሎሚ ኮ ምእንታይ ኻ ተወሊድካ ምእንታይ ኻ ኣብ መብሊ ዕማል ደቂስካ ምእንታይ ክትብል መልክዕ ባርያ ወሲድካ ምእንታይ ክትብል ካብ ቅድስቲ ድንግል ማርያም ብድንግልና ተወሊድካ እዚ ምእንቲ ፍቕረ እዩ ኢልና ኣክንድ ምስ ገዛ ነፍስና እናተኣሳሰርና ኣክንድ ነቲ በዓል እቲ ዘኪርና ነብዕሎ ኣብ ገዛና ከይተረፈ ማለት እዩ ናብ ቤተ ክርስትያን ከይከድና ኣብ ገዛና ከይተረፈ በዓል እዩ ብምባል ጓይላ እንዳንኬራን ጌርና መስተን ካልእ ነገራትን ጌርና እነሕልፎ ብዙሓት ኢና ማለት እዩ ስለዚ እዚ እግዚኣብሔር ኣምላኽ ልፈትዎ ነገራት ኣይኮነን ምክንያቱ እግዚኣብሔር ኣምላኽ ነቲ ናቱ ልደት ክንርኢ እንድሕር ኮይና ከምቲ ጓሶ ዝበሎ ነዚ እግዚኣብሔር ኣምላኽ ዝገበረልና ክውን ነገር ክንርኢ ንዑናይ ናብ ቤተልሔም ብምባል ኣብ ቤተልሔም ከይዶም ከዓ ከምቲ እቲ መልኣኽ ዝበሎም ከዓ ነቲ ህፃን ከዓ መብልዕ ማል ደቂሱ ከም ዝረኸብዎ ከዓ የረድአና ማለት እዩ ስለዚ ኣብ ኣባይ ኣባይቱ ከዓ ዝተኣስረ ምልክት ኣሎ ብምባል እውን መላክ እግዚኣብሔር ኣምላኽ ነጊርዎም ነይሩ እዚ ኣብ ኣባይ ኣባይቱ ዝተኣስረ ህፃን ዝበለሉ ምክንያት እንታይ እዩ እቲ ትርጓሜ ወንጌል ክትርጉሞ ከሎ እንታይ ይብል ኣብ ኣባይ ኣባይቱ ዝተኣሰረሉ ምክንያት ምትሃት ከም ዘይኮነ ሕጂ ከመይ ጌራ ድንግል ብዘይዘርእ ሰብኣይ ተወልድ ስለዚ ብመንፈስ ቅዱስ ፀኒሳ ተረኺባ ኢሎም ስለዚ ብምትሃት ይተወሊዱ ስጋ ይለበሰን ንኸይብሉ ሰባት ስጋ ከምዘይ ኣይለበሰን ብምትሃት ይተወሊዱ ክርስቶስ ኢሎም መናፍቃን ተላዒሎም ዘይተደለየ ትምህርቲ ከይምህሩ ዘይተደለየ ነገራት ከይፍጠር እቶም ጋሶት እውን ልከ ምትሃት ኢና ርኢና እምበር ህፃን ኣይኮነን ምናልባት ኢሎም ኣብ ጥርጥር ንኸይኣቱ ኣባይ ዓባይቱ ዝኣሰረቶ እመቤታችን እንታይ እዩ መቼም ስጋ እንድሕር ኮይኑ ግድን እዩ ዝተሓዝ ዝጭበጥ ስለዝኾነ ውሱን ድሩቱን ስለዝኾነ ክእሰር እንከሎ ልከ ኣካል ከም ዘለዎ የረድአና ማለት እዩ ስለዚ እምበር ንምትሃት ግን ክተኣስሮን ክጭብጦን ኣይትክእልና ኢኻ ማለት እዩ ስለዚ ዝጭበጥ ስጋ ዝለበሰ መለኮታዊ ኣምላኽ ምዃኑ ስጋና ተዋሂዱ ስጋ ወላዲተ ኣምላኽ ተዋሂዱ ዝተወልደ ኣምላኽ ምዃኑ ንኸረድእ ኣብ ኣባይ ኣባይቱ እንታይ ገበረቶ ኣሰረቶ ይብል ማለት እዩ ስለዚ እምበኣር በዚ ምክንያት ጎይታናን ኣምላኽናን መድሓናን ኢየሱስ ክርስቶስ ንዓና ካብ ፀልማት ናብ ብርሃን ካብ ናይ ሰይጣን ባርነት ናብ ናፅነት ንኸውፀና ክርስቶስ ኣምላኽና ተወሊዱልና ማለት እዩ ስለዚ በዚ ዕለት እዚ ከዓ ልከ ጎይታን ዝገበረልና ክርስቶስ ኣምላኽና ዝፈፀመልና ዓብይ ፍቕሪ ብምርኣይ ከምቲ ክርስቶስ ህያብ ኮይኑ ንዓና ብርሃን ኮይኑ ንዓና ናብዚ ዓለም እዚኣ ከም ዝመፀ ኣብዚ ሰዓት እዚ ከዓ ኣብ በዓል ልደት ከዓ ንሕና ዝተፀገሙ ሰባት ብርሃን ዝሰኣኑ ሓገዝ ንሰኣኑ ፅጉማት ሽጉራት ሕሙማት ዝተፈላለዩ ነዚ በዓል እዚ ከብዕሉ ዓቕሚን ዘይብሎም ሰባት ሓቲትና ድዩ እንተስ ብሚድያ ካብ ዝረኣናዮ ድዩ ብዝተፈላለዩ ኣጋጣሚ ሽጉራትን ፅጉማትን ክንረድእ ፀልማት ንዝኾነቶም እዚ ዓለም እዚኣ ፀልማት ኮይናቶም ኩሉ ነገር ሓርቢቶም ንሕና ድሌትና እናበልዓና ድሌትና እናሰተና ኣብ በዓል ዝቁረስን ጌራ ስዒኖም ነቲ በዓልት ዘውዕልዎ ሰባት እንታይ ክንገብር ኣለና ክንረድአን ክንሕግዝን ከም ዘለና ብልደት ናይ ጎይታናን ኣምላኽናን ኢየሱስ ክርስቶስ ኣብይ ኣብነት ኮይኑና ንምሃር ማለት እዩ ስለዚ እምበኣር ነዚ ክውን ነገር ክንርኢ ናብ ቤት እግዚኣብሔር ኣምላክ ክንመፅእ ክንክእል ኣለና እዚ ማለት እንታይ እዩ ኣብ ኣውዳመ ጥራሕ ናብ ቤት እግዚኣብሔር ክንመፅእ ኣለና ማለት ኣይኮነን እንታይ ዳ ኩል ግዜ
ኣቤት እግዚኣብሔር ኣምላክ ክንርከብ ኣለና ንሱ ዝደልየና። ንኣብነት ሸውዓተ መዓልትታት ኣብ ሰሙን ኣሎ፣ ሽዱሽተ መዓልቲ ሰሪሕና ሰንበተይ ኣኽብሩ ከም ዝበለና ኩሉ ግን ብሰንበተ ክርስትያን መዓልቲ ግን ቅዳሴኡ ክንሰምዕ፣ ናይ እግዚኣብሔር ቃል ክንሰምዕ፣ ናይ እግዚኣብሔር ምሕረት ክንሰምዕ፣ ናይ እግዚኣብሔር ፃውዒት ክንሰምዕ፣ ናብ ቤት እግዚኣብሔር ኣምላክ ክንመፅእ ኣለና። ምክንያቱ ከምቲ ምስተወለድና ክንጥመቕ ናብ ቤት እግዚኣብሔር ኣምላክ ከም ንመፅእ ኩሉ ተጠሚቕና እውን ስጋን ደምን ብህፃንነትና ተቐቢልና ከም ዝዓበና ኩሉ ከምኡ እውን ክንመውት ንከለና ብሓንቲ ሜትሮ ዓለባ ተጠብሊልና ወይ እውን ተገኒዝና ናብ ቤት እግዚኣብሔር ኣምላኽ መፂና ኢና ንፍታሕ ወይ እውን ፀሎተ ፍትሓት ዝግበረልና ማለት እዩ። ስለዚ ፅባሕ ንጎ ሰባት ተሰኪሞም ከየምፁና ንከለዉ ዓይኒ ብርኪ ሂቡና ንከሎ ከምቲ መፅሓፍ ቅዱስ ዝብለና ብግዜ ንእስነትካ ፈጣሪኻ ዘክር ከም ዝብሎ ኩሉ ጉልበትን ሓይልን ሂቡና ንከሎ ንእግዚኣብሔር ኣምላኽና ዘኪርና ቃሉ ክንሰምዕ ሂወት ክንረከብ ብእሱ ብዝደልዮ መንገዲ ክንመላለስ ናብ ቤቱ ክንመፅእ ክንክእል ኣለና ማለት እዩ። ስለዚ ነዚ ክንገብር እግዚኣብሔር ኣምላኽ ይደግፈና። ከምቲ ሰብ ሰገል እውን ሰጊዶም ናይ ኣምልኮ ስግደት ሰጊዶም ንጎይታናን ኣምላኽናን መድሓናን ኢየሱስ ክርስቶስ ገፀ በረከት ከም ዘቕረብሉ ኩሉ ንሕና እውን ንእግዚኣብሔር ኣምላኽ ናይ ኣምልኮ ስግደት ክንሰግደሉ ይግበአና ማለት እዩ። እንተገደደ እንተገደደ እግዚኣብሔር ብዝደልዮ መንገዲ ኣብ ቤት እግዚኣብሔር ክርስትያናት ኮይንና ክንርከብ ኣብ ቤትና እውን ክርስትያናት ኮይንና ተረኪብና ንእግዚኣብሔር ኣምላኽ ኣብ መዓልቲ እንተገደደ ናይ ኣምልኮ ስግደት ስኻኮ ፈጣሪያ ኢኻ ስኻኮ ኣምላኽያ ኢኻ ስኻኮ ካብ ዘይምንባር ናብ ምንባር ዘምፃኻና ኣምላኽ ኢኻ ስኻ መሓረ ኣምላኽ ኢኻ ስኻ የቕረባህለ ኣምላኽ ኢኻ ብምባል ንእግዚኣብሔር ኣምላኽ ናይ ኣምልኮ ግዜ ክንፈለየሉን ይግበአና ማለት እዩ። ስለዚ ብብርሃነ ልደቱ ዓብዪ ብርሃን ከም ዝረኣናን እቲ ወሃቢ ብርሃናት ዝኾነ ክርስቶስ ኣምላኽና እውን ፍቕርና ስሒቦ ካብ ሰማያት ከም ዝመፀ ኩሉ ፍቕርና ስሒቦ ኣብዚ ምድሪ እዚ ን33 ዓመታት ተመላሊሱ ንሓንካሳት፣ ንድውያት፣ ኣጋንንቲ ንዝሓደሮም፣ ንለምፃማት፣ ንፀማማት፣ ንዕውራት፣ ዝተፈላለየ ሽግር እንተ ብናይ ፀላኢ ሰናያት መግዛእቲ ብደውየ ወዲቆም ዝነበሩ እንተ ብዝተፈላለየ መንገዲ ናቱ ስልጣንን ሓይልን ንክግሃድ ሓሚሞም ዝነበሩ ሰባት ይፍውስ ከም ዝነበረ ኩሉ ከምኡ እውን ንኣልኣዛር እውን ሞይቱ ብዝነበረሉ ግዜ ኣልኣዛር ተንስእ ኢሉ ከም ዘተንስኦ ከምኡ እውን ንወለተ እያ ኢሮስ ሓሚማ ሞይታ ብዝነበረትሉ እዋን ተንስእ ጓለ ኢሉ ከም ዘተንስአ ኩሉ እዚ ኩሉ ስልጣን እዚ ኩሉ ነገራት ክህበና ከም ዝመፀ ንርዳእ ማለት እዩ። ካብ ናይ ሰይጣን መግዛእቲ ዓርዑት ዓርዑትና ልጊሱ ፎኪስ ዓርዑት ዝህበና ቀሊል ዝኾነ ዓርዑት ዘሰክመና ገነት ተዓፅያ ኣብ ዝነበረትሉ እዋን ንገነት ዝኸፍት ሓይሊ ንገነት እናኣትወሉ ፀጋ ከም ዝሃበና ኩሉ ልከ ነዚ እናዘከርና በቲ ንሱ ዝደልዮ መንገዲ ክንመላለስ ይግበአና ማለት እዩ። ስለዚ እዚ በዓል እዚ ዓብዪ በዓል ከም ምዃኑ መጠን ነዚ እናስተንተናን ነዚ እናዘከርናን እግዚኣብሔር ብዝደልዮ መንገዲ ክንመላለስ ከዓ ቅዱስ ፍቓዱ ይኹነልና። ስለዚ ነዚ ክውን ነገር ክንርኢ ናብ ቤተልሔም ንኺድ ኢልና ብተደጋጋሚ ከም ተዛረብናዮ በዓል ልደት ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ከነኽብር ናብ ቤተ ክርስትያን ክንከይድ ይግበአና። ቤተ ክርስትያን ኣብ ጥቓና ንዘየለ ከዓ ብስደት ብዝተፈላለየ ምክንያት ኣብ ዓዲ ዓረብ ዘለና ምእመናን ክንከውን ንኽእል እዚ ከዓ እግዚኣብሔር ብዝፈልጦ እሱ ብዝርድኦ መንገዲ ናይ ልብኩም ድሌት እሱ ስለዝፈልጥ ኣብ ዘለኹምዎ ከዓ ኣብ ቤተልሔም ወይ እውን ኣብ ቤቱ ከም ዘለኹም ጌርኩም እግዚኣብሔር ኣምላኽ እውን ነዚ ነገር ዝኽልኣኩም ስለዘይኮነ ብከምዚ መንገዲ ብመንፈሳዊ ዋላ ብስጋ እንተረሓኩም ብመንፈስ ግን ኣብ ቤቱ ከም ዘለኹም ኮንኩም ከተውዕልዎ ንልላብወኩም ከምዚ ኢልና ርሒቕናና ኢልኩም ሕማቅ ክስማዐኩም ከዓ ኣይደልነይ ማለት እዩ። ስለዚ እዚ በዓል እዚ ሂወትና በሪሁ በቲ ክርስቶስ ኣምላኽና ዝደልዮ መንገዲ ክንመላለስ ናቱ ቅዱስ ፍቓድ እዩ እሞ ፅባሕ ከይበልና ናይ ምድሓን መዓልቲ ሎሚ ከም ምዃና መጠን ሎሚ እግዚኣብሔር ብዝደልዮ መንገዲ ኣብ ፀልማ ዝነብር ሂወት ብዝተፈላለየ መንገዲ ፀልሚቱ ንዘሎ ሂወትና እግዚኣብሔር ንኸብረሃልና ብንስሓ ተሓፂብና ብስጋ ወደሙ ተሓቲምና
أبيتون زل ألم كنبر نكزافير أملاخ قدوس فقادو يخونلنا نكزافير أملاخون عين تلبونانا يخفتلنا على عيلو نزجمرنا جميرو نزفتسامنا نلو لكزافير أملاخنا كبرن مسكانان وداسين أملاخون سجداتن نويقبا برخت ناي ولاريت أملاخ قدس نجل مارامن برخت ناي كلهم قدسان نكزافير أملاخ أفلينا سلاتتسني لكم سماعكمني እግዚአብሔር አምላክ አብትገብሮ ጸሎትኩም ጽኑ ልስማዕኩም ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።